እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራትን ክቡራንን ተኸታተልቲ መደብና፣ ጥዕና ሃበና፣ ደሓን ደቐኒኹም ብምቕዳም ምዉቕ ሃገራዊ ናፍቖት ዝሓቖፈ ሰላምታ ከነቕርበልኩም ባህ ይብለና። ሰላም፣ ሰላም ንዓኻትኩም ይኹን። ናይ ሎሚ መደብ ኣሰናዳእን ኣቕራብን ይትባረኽ ገብረ ትንሳኤ። ንማሕበራዊ ህይወትና ዝምልከት ቅርጻ ቅርጺ ናይ ሃገርና ቀሪጹ ሓዲጉልና እዩ። ዑስማን ዓብድራሒም ብህይወቱ ከሎ ኣብዛ ምድሪ ዓለም ንዝተፈላለዩ ንባህርያዊ ህይወት፣ ንባህርያዊ ተፈጥሮ፣ ንማሕበራዊ ህይወት፣ ንፍቕሪ፣ ንስድራ ቤት፣ ንጅግንነት፣ ንመስዋእትነት፣ ንሰውራ ኣዝዩ ኣዝዩ ብርክት ዝበለ ዜማታት ሓዲጉልና እዩ። ዑስማን ዓብድራሒም ምስተን ዝተፈላለያ ማሕበራት ኤርትራ ዝተፈላለየ ሓደሽቲ ዜማታት እናቐረጸን እናኣበርከተን ንስነ ጥበብ ኤርትራ ናብ ዝማዕበለ ደረጃ ንምስግጋር ዓብዪ ግደ ካብ ዘበርከቱ መሰረታውያን ዝኾኑ ስነ ጥበባውያን ኤርትራ ሓደ እዩ። ስለዚ ሎማዓንቲ ፍልይ ዝበለ መደብ፣ ኣዝዩ መሳጢ ዝኾነ፣ ኣዝዩ መሃሪ ናይ ስነ ጥበብ ታሪኽ ዘሎ፣ ኣዝዩ ኸኣ ንዑስማን ዓብድራሒም መን ምዃኑ ንምፍላጥ ክሕግዝ ዝኽእል ዕላል ምስ ይትባረኽ ገብረ ትንሳኤ ክቐርበልኩም እዩ። ሰናይ መዓልቲ፣ ሰናይ ምክትታል። ኣብዚ ኣጋጣሚ እዚ ግን፣ እዚ ወርሒ እዚ ዝሓለፈ መዓልታት ዒድ ኣልሓጅ ስለ ዝኾነ፣ ነቶም ኩሎም ኣመንቲ ምስልምና ኣብ ውሽጢ ሃገርን ኣብ መላእ ዓለምን ዝርከቡ ርሑስ ዒድ፣ ዘበን ፍቕሪ፣ ዘበን ፍቕሪ፣ ዘበን ሰላም፣ ዘበን ራህዋ፣ ዘበን ቅሳነት ይግበረልና እናበለት፣ ድምፂ ስነ ጥበባውያን ኤርትራ ሬድዮ ኣሰርና ጽቡቕ ምንዮትኣ ትገልጽ። ኣሰናዳእን ኣቕራብን ይትባረኽ ገብረ ትንሳኤ። ሄሎ። ሄሎ። መን ክብል? ዑስማን። ወይ ዑስማን ዓብድራሒም፣ ናይ መንፈስ ጎይታ፣ ናይ ስጋ ሓኪም፣ መድሕን ድምፃዊ ዑስማን ዓብድራሒም። ዑስማን ዓብድራሒም ዲኻ? እወ። ዋው፣ እንኳዕ ድምፅኻ ሰማዕኹ። ይትባረኽ ገብረ ትንሳኤ ካብ ድምፂ ስነ ጥበባውያን ኤርትራ ብCHRW 94.9 FM ዝመሓላለፍ ሬድዮ ዌስተርን ኮይነ እየ ዝዛረበካ ዘለኹ። ከመይ ኣለኻ ዑስማን? ደሓን ኣለና፣ ጽቡቕ። ጸጋ ጥዕናኻ ከመይ ትኸውን? ክብሪ ይስፋሕ፣ ደሓን ኣለና፣ ኣልሓምዱሊላህ። ስድራ ቤት ከመይ ኣለዉ? ብጣዕሚ ጽቡቕ። እምበኣር ዑስማን ዓብድራሒም፣ ኣቐድም ኣቢለ ብስም ተኸታተልቲ ሬድዮ ስነ ጥበባውያን ኤርትራ፣ ብስም ብሓፈሻ ህዝቢ ኤርትራ ኮይነ ምዉቕ ሰላምታ ከቕርበልካ ባህ ይብለኒ። ሰላም ንዓኻ ይኹን። ሓውካ ይትባረኽ ገብረ ትንሳኤ። ኣነ እውን ከምኡ የቐንየለይ። ዑስማን ዓብድራሒም፣ መቸም ከም ጋዜጠኛን ከም ስነ ጥበባዊ ናይ ኤርትራን ኮይንና ኣይኮንናን ክንዘራረብ። ዕስማን ዓብድራሒም፣ ሓደ ካብቶም ዝፈትወካ ዓርከይ፣ ናይ ዕላማ ብጻየ መሳርሕተይ ስነ ጥበባዊ ስለ ዝኾንካ፣ እዚ ሬድዮ ድምፂ ስነ ጥበባውያን ኤርትራ ተኸፊቱ ዘሎ ኸዓ ሬድዮኻ፣ ድምፅኻ፣ ታሪክካ፣ ተመክሮኻ ተመሓላልፈሉ ስለ ዝኾነ፣ ሕፅር ኣቢልካ ዶ ድሕሪ ባይትኻ ንሰማዕቲ ምገለጽካሎም? እወ፣ ኣነ፣ ናብዚ ዓለም ሙዚቃ ክኣቱ ከለኹ፣ ክሳብ ሕጂ፣ ን50 ዓመት ዝኣክል ኮይኑ ኣሎ። ብልክዕ፣ ሕጂ እኳ እንተዘይኮነ ኣብ 2014 ክኸውን እዩ ማለት እዩ። ኣብዚ ነዊሕ ጉዕዞ እዚ፣ ክዋሳእ ከለኹ፣ ማለት ከከም ዕላልና ሕጂ ወይ እቲ፣ ኣነ ንስኻ እንማየጦ፣ ቀጺሉ ስለ ዝመጽእ ስለ ዝኾነ እቲ ናይ መጀመርያ፣ ኣብ መድረኽ ዓውዲ ቲያትር ክድይብ ከለኹ ኣብ ኣዲስ ኣበባ እዩ ነይሩ ማለት እዩ። ግን ቅድሚኡ ክገልጾ ዝደሊ፣ ኣነ፣ ኣብ ባጽዕ ብ1948 ተወሊደ። ድሕሪኡ፣ ኣደይ ኣብኡ፣ ስለ ዝዓበየት፣ ካብኡ ኸዓ ኣቦይ ስለ ተመርዓዋ፣ ኣብ ጥንሲ ምውላድ ምስ ኮነ ኣብ ሕርሲ ኸዓ ኣብኡ ኣብ ባጽዕ ውለድ ማለት እዩ። ካብኡ ኣብ ኣስመራ ዓብየ። ኣብ ኣስመራ ክዓቢ ከለኹ ኣብ ጥቓ ቅድስቲ ማርያም ቤተ ክርስቲያን ኣብ መንጎ መስጊድ ዓብዪ መስጂድ ኹለፋእ ራሽዲን ዓብየ ማለት እዩ። ንነዊሕ ግዜ ኣብኡ ነርና። ካብኡ ኸዓ ኣብ መጨረሻ ጥቓ ማይ ጃሕጃሕ፣ እግሪ ማይ ጃሕጃሕ፣ ሕጂ ኣብ ፊት ቶፕ ፋይቭ ዘሎ ገዛ ኣብኡ፣ ንነብር ነርና ቅድሚ ንሜዳ ምውፀኢ። ካብኡ ንሜዳ ብ1975 ናብ ሜዳ ኣቲና ማለት እዩ። መጨረሻ ናይ 74 ወርሒ 12 ምስ ብጾት፣ ካብኣቶም ከዓ ንስኻ ሓደ ነርካ ብጻይና ማለት እዩ። ከም ዝበልካዮ ኣነ ንስኻን፣ እወ፣ ጥራይ ክቡራትን ክቡራንን፣ መቸም ኩሉ ግዜ ከም ዝደለኻዮ ስለ ዘይኮነ ይቕሬታ ግበሩለይ ኢኹም። ናይ ቴክኒክ ጉዳይ ጀሚራ ኣቋሪጻ ስለ ዝነበረት፣ ትቕጽል ኣላ። ሄሎ። ሄሎ። መን ክብል? ዑስማን። ወይ ዑስማን ዓብድራሒም፣ ናይ መንፈስ ጎይታ፣ ናይ ስጋ ሓኪም፣ መድሕን ድምፃዊ ዑስማን ዓብድራሒም። ዑስማን ዓብድራሒም ዲኻ? እወ። ዋው፣ እንኳዕ ድምፅኻ ሰማዕኹ። ይትባረኽ ገብረ ትንሳኤ ካብ ድምፂ ስነ ጥበባውያን ኤርትራ ብCHRW 94.9 FM ዝመሓላለፍ ሬድዮ ዌስተርን ኮይነ እየ ዝዛረበካ ዘለኹ። ከመይ ኣለኻ ዑስማን? ደሓን ኣለና፣ ጽቡቕ። ጸጋ ጥዕናኻ ከመይ ትኸውን? ክብሪ ይስፋሕ፣ ደሓን ኣለና፣ ኣልሓምዱሊላህ። ስድራ ቤት ከመይ ኣለዉ? ብጣዕሚ ጽቡቕ። እምበኣር ዑስማን ዓብድራሒም፣ ኣቐድም እወ። ኣቢለ ብስም ተኸታተልቲ ሬድዮ ስነ ጥበባውያን ኤርትራ፣ ብስም ብሓፈሻ ህዝቢ ኤርትራ ኮይነ ምዉቕ ሰላምታ ከቕርበልካ ባህ ይብለኒ። ሰላም ንዓኻ ይኹን። ሓውካ ይትባረኽ ገብረ ትንሳኤ። ኣነ እውን ከምኡ የቐንየለይ። ዑስማን ዓብድራሒም፣ መቸም ከም ጋዜጠኛን ከም ስነ ጥበባዊ ናይ ኤርትራን ኮይንና ኣይኮንናን ክንዘራረብ። ዑስማን ዓብድራሒም ሓደ ካብቶም ዝፈትወካ ዓርከይ፣ ናይ ዕላማ ብጻየ መሳርሕተይ ስነ ጥበባዊ ስለ ዝኾንካ፣ እዚ ሬድዮ ድምፂ ስነ ጥበባውያን ኤርትራ ተኸፊቱ ዘሎ ኸዓ ሬድዮኻ፣ ድምፅኻ፣ ታሪክካ፣ ተመክሮኻ ተመሓላልፈሉ ስለ ዝኾነ፣ ሕፅር ኣቢልካ ዶ ድሕሪ ባይትኻ ንሰማዕቲ ምገለጽካሎም? እወ፣ ኣነ፣ ናብዚ ዓለም ሙዚቃ ክኣቱ ከለኹ፣ ክሳብ ሕጂ፣ ን50 ዓመት ዝኣክል ኮይኑ ኣሎ። ብልክዕ ሕጂ እኳ እንተዘይኮነ ኣብ 2014 ክኸውን እዩ ማለት እዩ። ኣብዚ ነዊሕ ጉዕዞ እዚ ክዋሳእ ከለኹ ማለት ከከም ዕላልና ሕጂ ወይ እቲ ኣነ ንስኻ እንማየጦ ቀጺሉ ስለ ዝመጽእ ስለ ዝኾነ እቲ ናይ መጀመርያ ኣብ መድረኽ ዓውዲ ቲያትር ክድይብ ከለኹ ኣብ ኣዲስ ኣበባ እዩ ነይሩ ማለት እዩ። ግን ቅድሚኡ ክገልጾ ዝደሊ ኣነ ኣብ ባጽዕ ብ1948 ተወሊደ። ድሕሪኡ ኣደይ ኣብኡ ስለ ዝዓበየት ካብኡ ኸዓ ኣቦይ ስለ ተመርዓዋ ኣብ ጥንሲ ምውላድ ምስ ኮነ ኣብ ሕርሲ ኸዓ ኣብኡ ኣብ ባጽዕ ውለድ ማለት እዩ። ካብኡ ኣብ ኣስመራ ዓብየ። ኣብ ኣስመራ ክዓቢ ከለኹ ኣብ ጥቓ ቅድስቲ ማርያም ቤተ ክርስቲያን ኣብ መንጎ መስጊድ ዓብዪ መስጂድ ኹለፋእ ራሽዲን ዓብየ ማለት እዩ። ንነዊሕ ግዜ ኣብኡ ነርና። ካብኡ ኸዓ ኣብ መጨረሻ ጥቓ ማይ ጃሕጃሕ እግሪ ማይ ጃሕጃሕ ሕጂ ኣብ ፊት ቶፕ ፋይቭ ዘሎ ገዛ ኣብኡ ንነብር ነርና ቅድሚ ንሜዳ ምውፀኢ። ካብኡ ንሜዳ ብ1975 ናብ ሜዳ ኣቲና ማለት እዩ። መጨረሻ ናይ 74 ወርሒ 12 ምስ ብጾት ካብኣቶም ከዓ ንስኻ ሓደ ነርካ ብጻይና ማለት እዩ። ከም ዝበልካዮ ኣነ ንስኻን እወ ጥራይ ናይ ስነ ጥበብ ደንበ ዘይኮነሲ እንተሎ ኣነ ኣብቲ ናይ ብጻይነት ናይ ስራሕ ብዙሕ ኣራኺቡናን ከምኡ እውን ክሳዕ ሜዳ ብሓንሳብ ኣቲና ማለት እዩ። ኣነ ቀዳማይ መርዓ ዝገበርኩሉ ብ1973 ነይሩ። ግን ሽዑ ማለት ክሳዕ 6 ወርሒ ነይሩ። ዳሕራይ ግን እንደገና ካልኣይ ኣብ ጅዳ ተመርዕየ ማለት እዩ። ኣርባዕተ ኣወዳት ካብ ወይዘሮ ሼኻ ሓሚድ ኣለውኒ ዝወለድክዎም። ቅድሚኡ ከዓ ካብ ወይዘሮ ሙሉ ሓጎስ ሰሚራ ትበሃል ጓል ከዓኒ ዓባይ ኩሎም ኣላትኒ ማለት እዩ። ትምህርቲ ኣብ መባእታ ቤት ትምህርቲ ኣብ ጥቓ መስጊድ ማዕሃድ ዲን ኣልኢስላሚ ዝበሃል ኣብኡ ብዝለዓለ ደረጃ እንታይ ሽሙ እዚ ተመሪቐ። ዳርጋ ምስሪ ክኸይድ ግብኣኒ ነይሩ፣ ግን ወዲ 11 ዓመት ስለ ዝነበርኩ ዕድሜኻ ንኡስ ኣሎ ኢሎም ስድራ ደሓን ይትረፍካ ኢሎም ኣታሪፎምኒ። ካብኡ ንሰከንደሪ ስኩል ድማኒ ብዓረብ ልዕዳድያ በሃል ፕሮፖራተሪ ስኩል ብእንግሊሽ ማለት እዩ። ኣብኡ ክሳዕ 10ይ ክፍሊ ኣብ ጃልያ ተማሂረ። ሓንቲ ዓመት ዝኸውን ኣብ ገዛ ከኒሻ ተማሂረ ነይረ፣ ንሓንቲ ዓመት ድማኒ ኣብ ኣጋዝያን ተማሂረ ነይረ። ከምዚ ክኸውን ከሎ እቲ እንታይ ሽመይ እቲ ናይ ትምህርቲ ጉዕዞይ ናይ ስነ ጥበብ ከዓ ከም ዝበልኩም 50 ዓመት ክገብር ከሎ መጀመርያ ኣብ ኣዲስ ኣበባ ጀሚረ፣ ዳሕራይ ናብ ማሕበር ቲያትር ኣስመራ፣ ዳሕራይ ናብ ሮኬት። ክቡር ዑስማን ዓብደርሒም፣ መቸም ቅድሚ ሕጂ ሓቢርና ብዙሕ ጉዕዞ ተጓዒዝና ኢና። ከነመሓላልፎ ዝግባኣና ብዙሕ ታሪኻት ዘለዎ ስራሕ ብሓባር ሰሪሕና ኢና፣ ከምቲ ክትብሎ ዝጸናሕካ። ዑስማን ዓብደርሒም ግን ኣነ ኣብ ልዕሌኻ ፍልይ ዝበለ ኣረኣእያ እዩ ዘለኒ። እተን ክትጠቕሰን ዝጸናሕካ ክልተ ገዛውትኻ፣ እንዳ ማርያምን ጥቓ ማጃሕጃሕትን ዝርከባ፣ በሊዐለን፣ ሰትየለን፣ ኣዕሪፈለን እየ። ናብኡ ተመሊስና ብክቡር ኣቦኻ ሓጂ ዓብደርሒም፣ ክብርቲ ወላዲትካ ብኢደን በሊዐ እየ። ብዙሕ ዛንታ ኣለና ንህዝቢ ከነመሓላልፎ፣ ንሱ ንኻልእ ግዜ ክንገድፎ ኢና። ስነ ጥበብ ደርፊን ድርሰትን ናይ ኤርትራ ከመይ ገይሩ ጀሚሩ እኳ ዑስማን ዓብደርሒም? ኣነ፣ ኩሉ ሻብ፣ መማህራን ቅድሜኻ እንድሕር ጀሚሮሞ ኣሰር ትሕዝ ኢኻ። ስለዚ እቶም ብቅድሜና ዝደርፉ ዝነበሩ ከም ኣቦ ዜማ ሃገር ኣቶ ብርሃን ሰጊድ፣ መምህር ተወልደ ረዳ፣ ናይ ጊታር፣ ፍልይ ዝበለ ኣብ ሃገርና ዘእተወ ዳርጋ ፕሉስ ናይ ትግርኛ ኢለ ክሰምዮ ደስ ዝብለኒ። ከምኡ እውን፣ ብድምፂ ትካቦ ወልደማርያም፣ ኣልኣሚን ዓብዱለጢፍ፣ ዩኑስ እብራሂም፣ እዚኣቶም ቅድሜና ነዚ መዳይ እዚ ስለ ዝኣተዎ፣ ንሕና ከዓ ብድሕሪኦም፣ ናቶም እናሰማዕና፣ ብስምዒት፣ ሓዲሩኒ። ብሕልፊ ደርፊ ናይ ሱዳን ብዙሕ እከታተል ነይረ፣ ምክንያቱ እቲ ኤዱኬሽን ናተይ ዓረብኛ ስለ ዝነበረ፣ ብሬድዮ ይኹን እከታተል ነይረ። እቲ ደርፍታት ኩሉ ብሕልፊ ግዜ መሓመድ ወርዲ ዝመፀሉ እዋን ደርፊ ናቱ በብሓንቲ እናፀሓፍኩ፣ እናፅናዕኩ ካብ ሬድዮ፣ ይከታተሎ ነይረ ማለት እዩ። ስለዚ፣ ደርፊ ናይ ሱዳን ግደ ነይርዎ ምስቲ ናይ ትግርኛ። ግን፣ ንነፍሰይ ይሓታ ነይረ፣ በቲ ሬድዮ ናይ ኢትዮጵያ ክሰምዕ ከለኹ ናይ ኣምሓርኛ ደርፊ ምዕቡል ብሙዚቃን ብንታእሽሙን ተቐናቢሩ ክስራሕ ከሎ፣ በቲ ድማ ናይ ሱዳን ከምኡ፣ ኣንታ ዝናህና እንታይ ኮይኑ እዩ ደኣ ንሕና ደይህልወና ገለ ይብል ነይረ። ኣብቲ ገና፣ ኣጸቢቐ ከተማ ከይረኣኽዎ ከለኹ፣ ዳሕራይ ግን ይቕሬታ ማሕበር ዑስማን ቲያትር ኣስመራ ዓብደልርሒም፣ ይቕሬታ ዑስማን፣ ብክንደይ ዓመተ ምህረት ነይሩ እዚ? እዚ ዳርጋ ካብ 59 60ታት ብንእሽተይ ከለኹ ካብ ወዲ 7 ትሒዘሲ ሙዚቃ ፈቱ ነይረ። ግን ኣብ ወዲ 9 ወዲ 10 እናኾንኩም ስከድኩ ግን ነዚ ዝበልኩኻ ብጣዕሚ እከታተሎ ነይረ። ሕጂ፣ ኣብ ርእሲ፣ እቲ ኩሉ ዝሰምዖ ዝነበረ ደራፋይ፣ ማለት፣ ወይ ሙዚቀኛ ምሳይ ዝነበረ ዌስተርን ንሰምዕ ነርና። ናይ ካኞ ስቴሽን ነይሩ ዕድል። ኣብ ርእሲኡ እውን እዚ ፊልም ናይ ህንዲ ወሳሲኽካ ኩሉ እዚ ብሓንሳብ ኩላህና ንሰምዖ ነርና። ሓንቲ ግን ብልጫ ዝነበረትኒ ናይ ምስሪ ደርፊ በዓል ዓብዱልሓሊም ሓፍዝ ዝበሃሉ፣ በዓል ያ ሰላም። መሓመድ ዓብዱልውሃብ፣ ፈሪድ ኣልኣጥረሽ፣ እዚኣቶም እሙ ከልሱም፣ ካብዚኦም ከዓኒ ምስቲ ናይ ትግርኛ ዝኸይድ፣ ብኣርእስቲ ይኹን ብትሕዝቶ ይኹን፣ ሓደ ሓደ ዜማታት፣ እውን ከመይ ጌርካ ናብቲ ናህና ቅኒት ከም ተምጽኦ እናገበርኩ ገና ኣብ መድረኽ ከይደየብኩ ከለኹ ደርፍታት ወዲ 12 ዓመት፣ ወዲ 13 ጀሚረ ነይረ ማለት እዩ። ምጽሓፍ ግጥሚ ብመጠኑ፣ ደሓር ዜማ እውን ባዕለይ ይፍትነሉ ነይረ። ሕጂ፣ ኣብቲ ወዲ 13 ምስ ኮንኩ ግን ብጣዕሚ በዓል ኣብዘን ፍቕሪ ዑር ኣሚነ ከማን ክውፅእ ክኢለ። ሕጂ ቅድሚ ኣብ መድረኽ ምእታወይ ምስ መንእሰያት ጽቡቕ ተላለየ። ኣብዚ ናይ ዊድን ፓርቲ፣ ፍሬንድሺፕ ፓርቲ፣ ከምኡ ናይ ሕፀ ወዘተ፣ ክኸይድ ከለኹ ብኡ ሕጂ እቲ ፒክ ኣፕ፣ ርስን እንድሕር ኢሉ ናባይ ይጥምቱ። "ዑስማን ንዓባ ድረፈልና" እብሉኒ። ሕጂ ሓንቲ ሱዳን ድያ ሓንቲ ትግርኛ ኣብኣ ደርፈሎም። ከምኡ እናበልኩ ተወርየ ማለት እዩ ናብ መንእሰያት። ዋው። ሕጂ ምስ ተወረኹ ኣብ ማሕበር ቲያትር ኣስመራ ዘይትፍትን ይብሉኒ ማለት እዩ። ማትኣ ምስ ጸሓፍኩላ ከዓኒ፣ እዋ፣ ናይ ስድራይ፣ ክብሪ ብምሕላው፣ ደብዳቤኻ ሲ ንግዚኡ እውን ዝፍቶ ኮይና ክትጸንሕ፣ ምኽንያቱ ስድራኻ ንሕና፣ ስለ ንሰግእ፣ ማለት ኣይቅቡል፣ ኣይ ከዓ ኣይንጹግ ገይሮም፣ መልሲ ሂቦምኒ ማለት እዩ። ካብኡ ንኣዲስ ኣበባ፣ ይጓዓዝ። ኣብ ኣዲስ ኣበባ ሽዑ ቀዳማዊ ሃይለ ስላሴ ቲያትር ይበሃል ነይሩ፣ ሕጂ ናሽናል ቲያትር ይበሃል። ኣብኡ ከዓ፣ ማለት ደረፍቲ ይደልዩ ነይሮም። 500 ንኸውን መንእሰያት ካብ ሙሉእ ኢትዮጵያ ዝመጻና ተመርሚርና። ሕጂ ካብቶም 250 መጀመርያ ሓደ 11 እንደገና ካልኣይ ምርመራ ኢሎሞም። ካብቶም 250 ዳሕረዎት ዝመጹ ግን ኣነ ሽዑ ተሰሚዖምኒ፣ ሽዑ ጸዊዖም፣ "ካበይ ኢኻ መጺኻ?" ኢሎምኒ። "ካብ ኣስመራ መጺአ" ኢሎም። ሕጂ "ንጽባሕ ምጻእ ኢኻ" ኢሎም። ተቐቢሎምኒ ማለት እዩ። ሽዑ እቶም ኣብ ደገ ዝነበሩ ዝጽበዩ፣ እዋ። ዋ፣ ኣንተማ እንኳን ደስ ኣለህ፣ በቃ፣ ቀናህ ገለመለ ቀኒዑካ እዩ፣ በቃ ኣቲኻ እስኻትኩም ከ እንታይ ትጽበዩ ኣለኹም እንተበልኩም፣ ገና ንዓናሲ ብጋዜጣን ብንታእሽሙን ኢና መልሲ ንበኩም ኢሎም ነቶም 11 እንደገና መርመራ ምስ ገበሩሎም፣ ካብኣቶም ከኣ ሰለስተ ስዒቦም ማለት እዩ ምሳይ። ካብዞም 500 ኣርባዕተ ጥራይ ወጺና ማለት እዩ ሽዑ። ዋው። ሽዑ ቀዳማዊ ሃይለ ስላሴ ብ1964 እዩ ፍቕሪ ዕውር ኣሚነ ኣብቲ መድረኽ ምስ ደረፍኳ፣ ኣጋጣሚ ሕጂ ክርስዖ ኣይደሊን፣ በረኸት መንግስተኣብ ኣብኡ ረኽቦ ማለት እዩ። በረኸት ከኣኒ፣ ዝኣክል፣ ምትሕብባርን ምትብባዕን ገይሩለይ። ብጣዕሚ ከመስግኖ፣ ከየመስገንኩ ክሓልፍ ኣይደሊን። ከምኡ እውን ግርማይ ሰለሙን፣ ክልቲኦም እዚኣቶም ኣጆኻ እናበሉ፣ ኣነ ኸኣ፣ ድምፀይ ስሒለ በታ ብኹሪ ዜማይ ፍቕሪ ዕውር ኣሚነ ናይ ስቴጅ ብኹሪ እምበር ካልእ ደርፊ ኣለኒ ብኹሪ ዝደረፍኳ ማለት እዩ። ፍቕሪ ዕውር ኣሚነ። ደረፍኩ፣ ፍቕሪ ዕውር ኣሚነ ምስ ደረፍኩ፣ ሕጂ ኣብቲ ኩሉ በዓል ሚኒሊክ ወሰናቸው፣ በዓል ጠለላ ከበደ፣ ሓሓሙሽተ ደርፊ ክደርፉ ከለዉ፣ ኣነ በቲ ሓንቲ ደርፊ ገይረ ክልተ ግዜ ዝኸውን ቢስ ኣቢለ ማለት እዩ። ሕጂ ብጣዕሚ ኣብኡ ዝነበረ ኩሉ ኤርትራውያን ወይ ናይ ትግርኛ ሰማዕቲ ብጣዕሚ ተሓጒሶም ንዓይ ዓቢ ጨብጨባን ምትብባዕን ይህቡኒ ማለት እዩ። ካብኡ ንንየው ጽቡቕ ገይረ ተበግሶ ማለት ኣብ መንገዲ ዓወት ገጸይ ከድህብ ጀሚረ ማለት እዩ። ዋው፣ ዕስማን። ዓብደርሒም፣ እንታይ እየ ክብለካ ዝደሊ መስለካ? ኣቐዲምካ እቲ ድሕሪ ባይታኻ ካበይ ዜማታት ደርፍታት እናተኸታተልካ ከም ዝመጻኻ ክትጠቅስ ጸኒሕካ። ከም በዓል ወርዲ ናይ ሱዳን ምሳሌ ሂብካና። ከምኡውን ናይ ምስሪ ደረፍቲ በዓል ኡመ ከልቱም፣ ፈሪድ ኣጥረሽ፣ ዓብደልሓሊም ሓፍዝ፣ ፈሪድ ኣጥረሽ። ዓብደልሓሊም ኣልሓፍዝ፣ ኣላህ የርሓሙ ኡስታዝ። እዚኦም ኩሎም ኩሎም፣ እወ። እወ፣ እዚኦም ኩሎም ኩሎም ብህይወት የለውን፣ ግን ታሪኾም ታሪኻዎም እዮም፣ ንዘለኣለም ነበርቲ እዮም። ናብቲ ኣርእስትና ክንምለስ፣ እወ፣ ቅድሚ ናብ ስቴጅ ምድራፍካ፣ ሓንቲ ዜማ ነይራትካ፣ ማሕበር ቲያትር ኣስመራ ዝተፈተንካላ መስለኒ። ንሳ ድያ ነይራ ናይ መጀመርታ ደርፋኻ? እው፣ እንታይ ትብል እያ ነይራ? እንታይ ሽማ ትብል? ፍቕሪ፣ ቀዳማይ ፍቕሪ ኢለ ኣርእስቲ ሂበያ ነይረ። ደሓር፣ ማታኣ ምስ ሰምዕዋ፣ በሺር ኑር ዝበሃል ነይሩ፣ ናይ ብሳዕስዒት ዝዋሳእ። እሱ ስለ ዝፈትዋ ክደርፋ ደልዩ፣ ኣነ ንዓይ ከምቲ ዝበልኩም ክቕበሉኒ ስለ ዘይከኣሉ፣ እምበኣር ዜማ ናይ ዑስማን ዓብድርሒም ተባሂላ፣ ግጥሚ፣ ካብቲ ኣነ ነቲ ናተይ ስለ ዘይረኸብዎ፣ ምስ ኣርኣያ በላይ ኮይኖም፣ ካብቲ ናተይ ቁሩብ ወሲዶም፣ ባዕሎም ካልእ ግጥሚ ወሳሲኾም ገይሮማ፣ ግን ናይ ዜማ ደራሲ ዑስማን ዓብድርሒም ኢሎም ኣቕሪቦማ። ኣነ ሽዑ ከም ሰማዓይ ኮፍ ኢለ ነይረ ኣብቲ ስቴጅ። ኦኬ፣ ሕጂ ናብቲ ንሳ እንታይ እያ ትብል መስለካ? ፍጹም ኣይገድፋን እየ፣ ፍቕራ እዩ ማሪኹኒ ተባሂላ ትድረፍ ነይራ። ኣብዚ ናይ ስካውት ገለ ይደርፍዋ ገለ ነይሮም። ዶ ካብቲ ግጥምታት ኣብ ምዘከርካ ሕጂ ቁሩብ? እወ፣ እታ መእተዊ እምበር፣ እቲ ካልእ፣ ደፍተር የድሊ ምርኣይ፣ ምግንጻል። ኦኬ። ፍጹም ኣይገድፋን ፍቕራዩ ማሪኹኒ፣ ፍጹም ኣይገድፋን ፍቕራዩ ማሪኹኒ፣ ጸላእየ እዩ ሕደጋ ዝብለኒ፣ ግደፋ ዝብለኒ። ጸላእየ እዩ ሕደጋ ዝብለኒ። ዋው፣ እዚኣ ደኣ ብግዜ ቆልዕነትና ተብክየና ዝነበረት ደርፊ እንድያ። ብጣዕሚ ጥዕምትን መሳጢትን ደርፊ እያ ነይራ። ተስፋ ገብር እንደገና ሐዲስካ እዛ ደርፊ እዚኣ ክትደርፋ፣ ምኽንያቱ ግድነት ኣሎ ሳልሳይ ሕጂ 50፣ ዑስማን፣ ሕጂ 50 ዓመት ንድሕሪት መሊስካኒ ብሓቂ ልበይ። ዝኾነ ኮይኑ ኣብቲ ቀንዲ ዕላልና ክንኣቱ፣ እዛ ደርፊ እዚኣ ኣዝየ እየ ዝፈትዋ ነይረ። ትፈልጥ ኢኻ፣ ብዙሕ ግዜ ንዝክራ ኢና። ሕጂ ግን ናብታ ቀንዲ ደርፍኻ ክምለስ እየ፣ እታ መጀመርያ በኹሪ ናብ ዓውደ ቲያትር ዘደየበትካ። ዑስማን ዓብደርሒም፣ ፍቕሪ ፍቕሪ ትበሉ መዓንጣኹም ከይትሓሩ፣ እንታይ ዶ ረኺበ እየ ካባይ ትመሃሩ? ፍቕሪ ዕውር ኣሚነ ተሳቐኹ ወይ ኣነ እናበልካ፣ ልቢ መንእሰያት ናይ ኤርትራን ልቢ ኣፍቀርቲ ናይ ሙዚቃ ብሓፈሻ ሰሊብካዮ ኢኻ። እሱ ጥራሕ ኣይኮነን። እቲ ግዜ እቲ ከመይ ይመስል ነይሩ እንድሕር ኢልና፣ ኤርትራ ብሜድያ፣ ሃገራዊ ሜድያ ማለት እዩ፣ ጋዜጣ ድኽምቲ፣ ብሬድዮ ፍጹም ሬድዮ ዘይነበራ፣ ኣዝያ፣ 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 ዘመናዊ ሙዚቃ ከየማዕበለት ተደቑሳ ትነብር ዝነበረት ሃገር እያ ነይራ። ኣብቲ ፌደሬሽን ምስ ኮነ፣ ብ1962 ግን ንመጀመርያ ግዜ ሬድዮ ኢትዮጵያ ኣብ ዝተፈላለየ ኣደባባያት ከም ዕዳጋ እኽሊ፣ ከም ኣባሻውል ተሰቒለን እቲ ዝስማዕ ዝነበረ ደርፍታት ሽዑ ናይ ኣምሓርኛ ደርፍታት፣ እቲ ዜናታት ከኣ፣ ሰለስተ ርብዒ እዩ። እወ፣ እቲ ዜናታት ከኣ ነቲ ሃጸያዊ መንግስቲ ጥራሕ ዝድግፍ እዩ ነይሩ። ንሰን ከኣ ዝተወሰና ሰዓታት እየን። ቀትሪ ካብ ሰዓት 2 ክሳብ ሰዓት 3፣ ምሸት ከኣ ካብ ሰዓት 8 ክሳብ ሰዓት 10 ጥራሕ እዩ ነይሩ። ኣብዚ ግዜ እዚ ኤርትራ፣ ሬድዮ ናይ ሱዳን ኡምዱርማን፣ ሬድዮ ናይ ምስሪ፣ ሬድዮ ናይ BBC ተዘይኮይኑ፣ እሶም ከማን እቶም ሬድዮታት ዘለዎም ክንደይ ሰብ እዮም? ውሑዳት። መን እዮም እቶም ሃብታማት? እንተዘይኮይኑ፣ ቡሽ ትበሃል ሬድዮ ነይረን ሽዑ። እወ፣ ዝከረኒ። በዓል ጉርንዲ፣ በዓል ፊሊፕስ፣ ጉርንዲን ቡሽ፣ ጉርንዲ፣ ፊሊፕስ። ያ፣ ቴሌፎን ኬን ዝበሃላ ሬድዮታት እየን ነይረን። እዚኣተን ክትሪአን ጽቡቓት፣ መዓት ኣሕባር ዘለወን፣ ከክንዲ ርማድዮ ወይ ከዓ ከክንዲ ፍርቂ ርማድዮ ዝኾና እየን ነይረን። እዚአን ከዓ ኣብ ሓደ ሓደ እንዳ ሻሂ ተዘይኮይኑ ኣብ ካልእ ቦታ ኣይርከብን እዩ ነይሩ። ስለዚ ህዝቢ ኤርትራ ካብ ዜማታት ብዘመናዊ ሙዚቃ ዝስማዕ ድኹም እዩ ነይሩ። ብደቂ ሃገር እውን እተን ዝርካበን ደርፍታት ቴባት ብብዝሒ ስለ ዘይነበረ ካብ ዝስምዖ ዘይስምዖ እዩ ዝበዝሕ ነይሩ። ከም ተዘክሮይ ኣነ ግን፣ ሬድዮ ናይ ኢትዮጵያ ክትክፈት ከላ ንስኻ ንመጀመርያ ግዜ በረኸት መንግስተኣብ፣ ደቂ ዓደይ ተፋቐሩለይ ዝብል፣ ግርማይ ሰሎሞን ዓንተወይ ክትዝክሮ ጸኒሕካ፣ ኣሰፋ ባታ፣ ብትግርኛ ይደርፉ ነይሮም። ንስኻ ፍሬ ሃይሉ። ፍሬ ሃይሉ። ንስኻ ግን ንመንእሰያት ባህታ ገብረሂወት እውን፣ ባህታ ገብረሂወት እውን። ኣላ። ስቓይ ስከኣል እዩ። ስቓይ ስከኣል እዩ። ድሕሪ ስቓይ፣ ዋው፣ ዋው፣ ዋው። ዘኪርካ። ሜሎዲ ዝኾነ ዓብዪ ደራፋይ እዩ ነይሩ። ዝኾነ ኮይኑ ኣብቲ ግዜ እቲ ኣብ ሓደ ሓደ እንዳ ሻሂ ተዘይኮይኑ ኣብ ካልእ ቦታ ኣይርከብን እዩ ነይሩ። ስለዚ ህዝቢ ኤርትራ ካብ ዜማታት ብዘመናዊ ሙዚቃ ዝስማዕ ድኹም እዩ ነይሩ። ብደቂ ሃገር እውን እተን ዝርካበን ደርፍታት ቴባት ብብዝሒ ስለ ዘይነበረ ካብ ዝስምዖ ዘይስምዖ እዩ ዝበዝሕ ነይሩ። ከም ተዘክሮይ ኣነ ግን፣ ሬድዮ ናይ ኢትዮጵያ ክትክፈት ከላ ንስኻ ንመጀመርያ ግዜ በረኸት መንግስተኣብ፣ ደቂ ዓደይ ተፋቐሩለይ ዝብል፣ ግርማይ ሰሎሞን ዓንተወይ ክትዝክሮ ጸኒሕካ፣ ኣሰፋ ባታ፣ ብትግርኛ ይደርፉ ነይሮም። ንስኻ ፍሬ ሃይሉ። ፍሬ ሃይሉ። ንስኻ ግን ንመንእሰያት ባህታ ገብረሂወት እውን፣ ባህታ ገብረሂወት እውን። ኣላ። ስቓይ ስከኣል እዩ። ስቓይ ስከኣል እዩ። ድሕሪ ስቓይ፣ ዋው፣ ዋው፣ ዋው። ዘኪርካ። ሜሎዲ ዝኾነ ዓብዪ ደራፋይ እዩ ነይሩ። ዝኾነ ኮይኑ ኣብቲ ግዜ እቲ ማዕረ ናይ ኣምሓርኛ ሰሪዕኻ ብሬድዮ ናይ ኢትዮጵያ ብባህሊ ሃገርና፣ ዘመናዊ ባህሊ ሃገርና፣ ባህሊ ኤርትራ፣ ስነ ጥበብ ኤርትራ ንመጀመርያ ግዜ ምስ በዓል በረኸት መንግስተኣብ ኮንካ ብሬድዮ ኢትዮጵያ ናብ ሙሉእ ኤርትራን ናብ ሙሉእ ኢትዮጵያን ሰማዒ ተብጽሖ ስለ ዝነበርካ፣ ዕስማን ብግስ ከይበልካ ንስነ ጥበብ ኤርትራ ናብ ዝለዓለ ደረጃ ሰቒልካ ዝተሓምበብካ ኢኻ። ክብሪ ሃበለይ። ክብረት ንዓኻ ይኹን ዕስማን ዓብድራሒም። ብዛዕባኻ ክንዛረቦ ንደሊ። ብዛዕባኻ ከነሕልፎ ዝግባኣና ዝፈጸምካዮ ታሪኻዊ ስራሓት ብዙሕ እዩ፣ ጸብጺብካ ኣይውዳእን እዩ። ከምቲ ዝበልካዮ ግን እዚ ነቲ ስነ ጥበብ ናይ ሃገርና ተደፊኑን ቅሂሙን ተረሲዑን ምእንታን ንኸይተርፍ ነቃልሓሉ፣ እሂን ምሂን ንበሃለሉ ድምጺ ስነ ጥበባውያን ኤርትራ ሬድዮ ኣሰርና ከፊትና ስለ ዘለና ድሕሪ ሕጂ ጸገም ክህልወና ኣይኽእልን እዩ። ዕስማን ዓብደርሒም፣ ምስ እስከ ተን ትጻወትካየን ማሕበራት፣ ንኣብነት ከም ባርቡይ ኦርኬስትራ፣ ከም ማትኣ፣ ነዘን ማትኣ እዚአን ቅድሚ ሮኬት ዲኻ ተጻዊትካ ምስዚኣቶም? ቅድሚ ናብ ሮኬት ምእታውና፣ ናይ ሮኬት ገዲፍካ እስከ ነዘን ማሕበር ቲያትር ኣስመራን ንባርቡይ ኦርኬስትራን ጥቀሰ። እወ፣ ካብ መምህርና ክንጅምር። መምህር እምቤርቶ ባርቡይ፣ እዛ ኩላ ሰብ ብኡ እያ ሓሊፋ። ስለዚ መምህርና፣ ዓቢ መምህርና ከም ምዃኑ ካብዚኣ ክዝክሮን ከመስግኖን እፈቱ። እሱ እንተዘየሎ መንፈሱ ኣሎ። ስለዚ፣ ኣነ፣ ንሓጺር እዋን ምስኡ ዝሰራሕኮን ብጣዕሚ ብዙሕ፣ ትምህርትን መንገድን፣ ኣገባብ ናይ ኣዘያይማን፣ ክሰንቕ ክኢለ። ደሓር እውን፣ እቲ፣ ደድሕሪኡ ከም ዝበልኩ ኣብ ኣዲስ ኣበባ ምስ በጻሕኩ፣ ኣብ ኣዲስ ኣበባ ዳርጋ ካብ ዓመት ንላዕሊ ኣይጸናሕኩን። ግን ሓንቲ ጽብቕቲ ዝገበርኳ ምስታ ፍቕሪ ዑር ኣሚነ፣ ኣጋጣሚ ዕድለይ ጽቡቕ ስለ ዝነበረ፣ ኣነ ዝደረፍኩሉ እዋን ብ1964 ቴሌቪዥን ሽዑ ቀይሙ ማለት እዩ፣ ኣብ ኢትዮጵያ ንመጀመርያ ግዜ። ዋው። ሽዑ እዚኣ ከም ዓለባ ሳሬት ፍቕሪ ብልበይ ኣሊም ክትብል፣ ሓደ ግዜ እዩ ዝኸውን እንካብ ዝርእየኪ ከም ዓለባ ሳሬት ፍቕሪ ብልበይ ኣሊም ካብ ሽዑ ንንዮ ኣብ ዓይነይ ምስ ዓለብኪ ክሳብ ሎሚ እንኹ ይነበስ ነኪ ካብ ዝርእየኪ ትሒዘ ሰንፈላል ኮይነ ፈዚዘ። ከምዚ እናበለት፣ ዋው፣ ነዛ ዋው፣ ደርፊ እዚኣ ዋው፣ ካልኣይቲ ዋው፣ ገይረያ፣ ግን ዋው። ኣብ ሬድዮ ክትቅዳሕ ኣይከኣለትን፣ ዋው፣ ግን ኣብ ቴሌቪዥን ዋው፣ ተቐዲሓ። ዋው። ሽዑ ነስመራ ምስ መጻኹ፣ ማሕበር ቲያትር ኣስመራ ብዕልልታ ተቐቢላትኒ ማለት እዩ። ዋው! ዑስማን ዓብደርሒም፣ ልበይ ተንኪፍካኒ ሕጂ። ቀዳማይ፣ Thank you። ቀዳማይ፣ ሓንቲ ካብተን ኣዝየ፣ ኣዝየ ደርፍታትካ ዝፈትወን ምንባራ። ካልኣይ፣ ዘንጊዐ ጸኒሐ። ኣብ ቴሌቪዥን ናይ ኢትዮጵያ ተቐዲሓ ምዃና ኣይፈልጥን እየ ነይረ። እቲ ዘሐጉስ ግን ንዑ ከበይን ኢለ ኣነ ኸዓ ዋው፣ እቲ ዘገድስ ከኣ እዚ እዩ እምበኣር። ሕጂ ቅድሚ 50 ዓመት ዝተቐድሐ ሰነድ ኣለና ማለት እዩ። ሎሚ እወ፣ ዋይ ኣብ መንጎ ኢትዮጵያን ኣብ መንጎ ኤርትራን ጸገም እንተሎ፣ ንሕና ብባህልን ብታሪኽን ብወግዕን ብልምድን ጎረባብትን መናብርትን ስለ ዝኾንና፣ ሓደ መዓልቲ ዘሎ ሽግራታትና ተፈቲሑ ብፍቕርን ሰላምን ኣብ ንነብረሉ ግዜ፣ ካብ ቴሌቪዥን ናይ ኢትዮጵያ ንረኽቦ ብዙሕ ሰነዳት ኣለና። ንባዕላ እዚኣ ሰነድ እያ። ከምኡ ናይ ማሕበር ቲያትር ኣስመራ ዝነበረ፣ ናይ በዓል ማማኻል ዝነበረ ብዙሕ ሰነዳት ኣሎ። ቅድሚ 40 50 ዓመት ዝተፈጸመ ታሪኽ ዝረአን ዝስማዕን እወ፣ ምስ ኣዊን ፍቕሪ ዑር ኣሚነ ብሓንሳብ ማለት ኣቕሪበን ማለት ክልቲኤን ተቐሪጸን ኣለዋ ማለት እዩ። ደጊመያ፣ እወ፣ ደጊመያ ነይረ ኣብ ዋው፣ ዋው፣ ዋው። መቸም ዑስማን ብርክት ዝበለ ዜማታት ኣበርኪትካ ኢኻ። ምስ ማሕበር ቲያትር ኣስመራ ዝደረፍካዮ ዜማታት ዶ ገለ ክትገልጸልና ምኽኣልካ? እወ፣ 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 ሽዑ፣ ዓንተቦይ ኣይመላእኩልካን። ተመሊሰ፣ ምስ ተመለስኩ ማታኣ ምስ ተቐበለትኒ ኸኣ፣ እታ ዝበለጸት ደርፊ ኮይና፣ ትምሴት፣ ምስቶም ብጾትና ዝነበሩ ሽዑ ከም በዓል ጌታቸው ዓብዱ፣ ከም በዓል ኡስታዝ ኣልኣሚን ዓብዱለጢፍ፣ ምስ ኩሎም፣ እዚኣ፣ ሓደጋ ወዲቑኒ ትብል፣ ቅርኒ ብዓይና ኣውዲቓትለይ ትብል ደርፊ። ንዓ ስለ ዝደረፍኩ፣ እሳ ኸኣ፣ ብጨብጨባን ብቢስ ስለ ተጋገመት፣ ነፍስሄር ኣርኣያ በላይ ኣብዚኣ ክዝክሮ ፈቱ። ምኽንያቱ፣ ኣነ ኣብ ካልኣይ ቢስ ኣቢለ ምስ ከድኩ ንዓ ኢሉ ጸዊዑ፣ ኣብ ማእከል ስቴጅ ኢንተርቪው ኣግቢሩኒ። ዋው። ከመይ መዓ ዑስማን፣ ከመይ ኣብ ኣዲስ ኣበባ ነርካ ገለመለ ኢሉ መዘከርታ ከምዚ ሕጂ ንስኻ ትሓተኒ ዘለኻ ሓቲቱ ብጣዕሚ ክርስዕ ኣይከኣልኩን። ሕጂ ምስዚ ወግዕናሲ፣ ክዝክራ ደልየ። ከምዚኣ ገይሩ ማዕረ ከምዚኣ ነይራ እታ ደርፊ እዚኣ ሓደጋ ወዲቑኒ ቅርንፍ ዓይና። ብጣዕሚ፣ ሰብ ሓጒሳ። ስለዚ ሕጂ ደድሕሪኣ ግን ኣብቲ እዋንቲ ግን፣ ንዓ እናደረፍኩ ከለኹ፣ ኣቦ ዜማ ሃገር ኣቶ ብርሃን ሰጊድ፣ ክልተ ደርፊ ናተይ ስለ ዝፈተወ፣ እሳ ኸኣ ዕስማን፣ ባታ ጭቁን ዕስማን ብልሓቱ ከለኹ ያ። እምበር ቆጸራ ምገበርናሉ፣ እምበር ቆጸራ ምገበርናሉ። ነዛ ሰላም እኳ ክብለኪ፣ ኣበይ እየ ዝረኽበኪ? ኣይ፣ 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 ክሓተካ እናበልኩ፣ ብልሓትኩ ጠፊእኒ፣ ኣርእስታ እንታይ እያ፣ ኣርእስታ እንታይ እያ ነይራ መስለካ? መዓስ ስሒተዮ ነይረ እያ ትብል እስከ ኣርእስታ። በጃኻ ኢለካ እዛ ግጥሚ እዚኣ ንገረኒ፣ ዕስማን ዓብደርሒም። ሰማዕትና እውን ይከታተሉዋ ስለ ዘለዉ፣ ንሰማዕትና እስከ ግለጸሎም እዛ ግጥሚ እዚኣ። ኣነ ብጣዕሚ እየ ዘድንቓ። ብልሓቱ ጠፊኡኒ፣ ብዙሕ እውን ጠርጢረ፣ ለከስ ከይፈለጥኩ እዩ ሕጸ ክተገብረ፣ ግርግዳ ኢሉኒ እምበር፣ መዓስ ስሒተዮ ነይረ። እባሳጨው እነኹ ብንኡሰይ እንከለኹ፣ ኣይሓስቡን ድዮም ስድራኺ? ኣይ ወዲ ኣዳም እንድየ ንኻልእ ዝቡኺ። ማይ ጋድ። ሕጂ፣ ኣቶ ብርሃን ስለ ዝፈተዋ፣ ብኣይ፣ ካባይ ስኒ፣ ካብ ወዱ ብፍቓድ ወሲድዋ። ዑስማን ወደይ፣ እዛ ደርፊ እዚኣ ደስ ስለ ዝበለትኒ፣ ምስኣ ከኣኒ፣ ንዘላለም ትምኒተይ ዝነበረ፣ እምቢ ኢልክኒ ዋይ ልበይ ተኾምተረ። ተኾምተረ ትብል። እዚኣ ዋው፣ ዋው። ክልቲኤን፣ እወ፣ ክልቲኤን ኣብ ኣዲስ ኣበባ ምስ መጸ ደስ ኢለንኦ፣ ኣነ ክደርፈን እየ ሃበኒ ኢሉ ኣፍቂዱ ካባይ ስለ ዝወሰዶ፣ እስኻ እኳ ብዓቢኡ ኣቦይ ኣያይ ከለኻ ዝሓተትካኒሲ ሓላል ግበረልካ ኢለ ሂበዮ። ሕጂ ኣነ ኣጽኒዕወን ስለ ዝጸንሐ ኣብቲ መደብ ኣነ ዝኣተኹሉ፣ ንሱ ንክልቲኤን ደሪፍወን ምስ ካልእ ደርፉ፣ ኣነ ግን ሓንቲ ደርፊ ሒዘ ኣትየ ማለት እዩ። ግዜ ኣይነበሮምን ሽዑ ከጽንዑለይ። እዚኣ ጥራይ፣ እዚኣ ሓደጋ ወዲቑኒ ደሪፈ ማለት እዩ። እዚኣ ቅርንብ ዓይና ኣውዲቓትለይ። ዕስማን ሓወይ፣ መቸም፣ ንስኻ ዘቕረብካዮ ታሪኽ ብሓደ ክልተ ሰዓት ጸብጺብካ ዝውዳእ ኣይኮነን። እዚአን ክልተ ደርፊ ግን ብፍላይ እዚኣ ብልሓቱ ጠፊኡኒ ብዙሑን ጠርጢረ ጊር ደኣ ኢሉኒ እምበር መዓስ ስሒተዮ ነይረ፣ ኣነ ከይፈለጥኩ ዶ ሕጸ ከተገብረ ትብል ድሕሪ ናይ ፌደሬሽን ምፍራሱ ስለ ዝተፈጸመት። ብራቮ። ብራቮ። ምስኡ ዝተሓሓይዝዋ እዩ። እዋ፣ ኣቶ ብርሃን ከኣ ኣተኳሪ ነይሩ ከምዚ። ንሱ ጥራሕ ዘይኮነ፣ ብህዝቢ እውን ብዙሕ፣ ብዙሕ ተቐባልነት ነይርዋ። እወ፣ ብጣዕሚ። ብፍላይ ከኣ ኣነ እውን ደጊመያ ዳሕራይ ኣብ ሮኬት ምስ መጻኹ ደጊመያ ማለት እዩ። እወ፣ ብጣዕሚ። ካብኡ፣ እወ፣ ሕጂ እስኻ ኣዘንትወለይ እንዲኻ ኢልካኒ ናይዘን፣ እንታይ ሽሙ ክንቅጽል ዲና? ኦኬ፣ ቀጽል ኣብ ማታኣ ኢና በጺሕና ዘለና። ኦኬ፣ ሕራይ። ሕጽር፣ ሕጽር እናበልካ ቀጽል ኢኻ። እወ፣ ሕራይ፣ እወ፣ ካብ ማታኣ ከኣኒ ናብ ሮኬት ጀሚረ። ኣብ ሮኬት ድማኒ፣ ድሕሪ ስቓይ፣ ከም ዓለባ ሳሬት ተዝፈልጥ ነይረ፣ እዚኣ ዘለኹዎስ ናብራ ኣይኮነን ትብል፣ ብዙሓት ሰብ ኩስተንቲነ እዩ ዝፈልጣ ሰብ፣ እዚአን ደሪፈ ማለት እዩ። ተኽለ ተስፋዝጊ፣ ነፍስሄር ተኽለ ተስፋዝጊ፣ እቲ መሳጢ ደርፊ ዝነበሮ ሮማንቲክ ደርፍታት ከኣ ሽዑ ኣነን ንሱን፣ ኣብ ስቴጅ ሓቂ ሓይሽ ብጣዕሚ ጽቡቕ ተቐባልነትን፣ እዚ ዓወትን ንረክብ ነርና። እወ። ምስ ብጾትና ነይሮም፣ በዓል መሓሪ ብርሃ፣ በዓል ዘርእዝጊ እውን ነይሮም ሽዑ። ሮኬት ብጣዕሚ ካብተን፣ ንማታኣ ስኒ፣ ወላ እኳ ከም ማታኣ ኣይትምጻእ፣ ማዕረ ማታኣ ወይ ኮይናሲ ቲያትር ይኹን ትልሂት መደብ ትገብር ነይራ ማለት እዩ። እወ፣ እዝከረኒ ኣብዚ ትብሎ ዘለኻ ሕጂ፣ ምዃን ኣብ ዝመጽእ ዘሎ ሰሙን ተስፋ ገብር፣ ብምልኡ ናይ ሮኬት፣ ታሪክ ከነቕርቦ። ክሳብ ሕጂ ናይ ዘርኣየ ደረስ ባንድ፣ ናይ ማሕበር ቲያትር ኣስመራ፣ ናይ ከዋኽብቲ መርሓባ፣ ናይ ፖሊስ ኦርኬስትራ ትንክፍ ትንክፍ እናበልናዮ መጺና ኢና። ኣብ ዝመጽእ ዘሎ መደብና ኸኣ ናይ ቬኑስ ባንድ፣ ናይ ማሕበር ቲያትር ሃገራዊ ልምዲ ሮኬት፣ እዛ ትብላ ዘለኻ ማሕበር ማለት እዩ። ድሕሪኡ ኸዓ ናይ መጨረሻ ማሕበር ቲያትር ዕምበባ ሃገር ናብኣተን ክንመጽእ ኢና። ኣብዚ ናይ ሕጂ ክጠቕሶ ደልየ ዘለኹ ግን፣ ማሕበር ቲያትር ሃገራዊ ልምዲ ሮኬት ኦርኬስትራ። ክቡራትን ክቡራንን ተኸታተልቲ መደብና፣ ሓጸርቲ መልእኽቲ ናይ CHRW 94.9 FM ሬድዮ ዩኒቨርሲቲ ዌስተርን ስለ ዘለዋና፣ ብኽብረትኩም ንዐን ተኸታተሉ። ደቂቕ እየን። ቀጻሊ ዝኾነ ቃለ መጠይቕ ናይቲ ህቡብ ታሪኻዊ ዑስማን ዓብድራሂም ክንቅጽሎ ኢና። ቀኒለይ። Whether you are in denial or not, autumn will be upon us, folks. That's okay, because there are some kick-ass shows waiting around the corner. So what better way to compliment those pumpkin spice lattes with some raw underground hip-hop? Legendary rapper Tech N9ne will be making a stop on his Canadian tour at the London Music Hall September 30th with special guests Krizz Kaliko and Lux Taylor. This is a licensed all-ages event. Doors are at 7 p.m. and tickets available at Grooves Records or London Music Hall box office. Sometimes it feels like it's you against the world and you just want to scream. Well, now you can come out to the London Music Hall on Sunday, September 27th to see Machine Gun Kelly on his Road Trippin' Tour and let off a little steam. Also featuring local special guests JR Fillion, Casper the Ghost, K-Mac, and DJ Double Down. Doors open at 7 p.m. and it's an all-ages event with tickets now on sale at Grooves Records, the London Music Hall box office, and Ticketfly.com. Union Events, Night Shift, and Pearl present Road Trippin' Tour with Machine Gun Kelly. London Music Hall, 185 Queens Ave. It's just me against the world. ክቡራትን ክቡራን ተኸታተልቲ መደብና፣ ጽን ኢልኩም ስለ ዝሰማዕኩምኒ ብኣኽብሮት ምስጋና የቕርበልኩም። ኣብ ናይ ዑስማን ዓብድራሒም ቃለ መጠይቕ ክንቅጽል። ንመጀመርያ ግዜ ማትሃል፣ ንመጀመርያ ግዜ በኹሪ ዕዮኣ ከተርኢ ከላ ኣብ ሲኔማ ኣዝማራ እያ ኣቕሪባቶ። እዩ። ኩሉ ግዜ ናይቲ ስራሕ ተቕርቦ እቲ ዘስምረሉን እቲ ተዓዛቢ ዝነበረን እንድዩ። መስትያት ናይ ሽዑ ሎሚ ክዝክሮ ከለኹ ኣነ ካብቶም ኣዝዮም ዝተመሰጡ ኣብቲ በኹሪ ዕዮኹም ኣብ ሲኔማ ኣዝማራ ዝተገብረ ተዓዛቢ ነይረ። ሮኬት ማዕረ ማዕረ ማትኣ ጥራሕ ዘይኮነ መንእሰያት ስለ ዝነበርኩም ነቲ ናይ መንእሰይ ኤርትራ ብድሌታቱን ብስምዒታቱን እናኸድኩም፣ ድሌታትን ስምዒታትን መንእሰያት ተንጸባርቑ ስለ ዝነበርኩም ብኣከዳድናኹም፣ ብዕድሜኹም፣ ብኣቀራርባኹም፣ ብዜማኹም ዳርጋ ጸብለል ኢልኩም ነይርኩም ኣብቲ ግዜ እቲ። እዝከረኒ ንስኻን ተኽለ ተስፋዝግን ቀይሕ ጃኬት ዝመስል ፋልፋሊና ወርቂ ዝመስል ጌርኩም ድምፂ ሮኬት ኦርኬስትራ እናበልኩም ስቴጅ ከፊትኩሞ። ገለ ዶ እዘን ዜማ እዚኣ ምዘከርካለይ ቁሩብ? ናይ ሮኬት ኦርኬስትራ መንእሰይ ኣሕዋትኩም እነና ቀሪብና ከነጻውተኩም እናበልኩም ስቴጅ ድምፂ ሮኬት ሰላምታ እናሃለት ትቕርበልኩም። ካብኡ ነይሩ ስዒር። ቨሪ ናይስ። ሕጂ ኩሉ እኮ እዩ ኣብ ቅድሚ ዓይነይ ድንቕ ቅጅል ኢሉ ዝመጸኒ ዘሎ። ይዝከረኒ ክልተ ህቡባት፣ ዌል፣ ብዙሓት ደርፍታት እዩ ነይሩ ናይ ሽዑ። ኣሜዚንግ፣ ሰሊብኩም ናኹም ንኹሉ መንእሰያት። ኣነ ገና ሽዑ እንታይ ግዲ ሽዑ ምስለካ፣ ኣብ ሮኬት ተስፋ ሚካኤል ቀለታ ብጣዕሚ ሚካኤል ወልደሮቺ ክላሪኔት ካብቶም ካብቶም ብሙዚቃ ብሳክስፎን ይኹን ብጊታር ይኹን ተርተር ዝብል ዝነበረ ሰብ ስለ ብምዃኑ፣ ዳሕራይ ምስቲ ናይ ወስተርን ኩሉ ሻብ ንሰምዖ ናይ ካኞ ስቴሽን ግዜ በዓል ኤልቪስ ነይሩ ሲ፣ ሽዑ በዓል ቢትልስ መፂኦም ቁሩብ እንታይ ሽሙ ይዕብልሉ ማለት እዩ። እቲ ህቡብነት ናይ በዓል ኤልቪስ ዝነበረስ ኣብ በዓል ቢትልስ ኣቢሎም ማለት እዩ። ሕጂ ንሕና እቲ ናይ ቢትልስ እንታይ ሽሙ ርኢና ኢና እቲ ኢንፎርም ዝገበርናዮ ናይ ሮኬት። ኣይ ኖው እንታይ ድየ ክብል ካብ ናቶም ገለመለ ወሲድና ግን ልክዕ ከም ናቶም ዋላ እኳ ይኹን ኣለካ ምሽ? ሕጂ ተኸዲንና ከዓ ክንዲ ኣብ ስቴጅ ኢኻ እኳ ተኸዲንካ ትረአ እምበር ኣብ መንገዲ ትረአ። እንታይ ንገብር ነርና? ቅድሚ ስቴጅ ምእታውና ተኸዲንና ነቲ ክዳንሲ ብሓንሳብ ኮይና ኣለካ። ኢንፋክት ናይ ክሪስትማስ ጽሕዲ ንረኣየሉ ነርና ኣብ ከተማ፣ እወ። ብጣዕሚ፣ ብጣዕሚ ጽቡቕ ክዳን እዩ ነይሩ። ከምዚ ናይ ክሪስትማስ ጽሕዲ እንዲኹም ትመስሉ ነይርኩም። እወ፣ ቀይሕ፣ ንመንእሰያት ብጫ ንፉዓት ገለ። ሰፈይቲ ነይሮም። እሳቶም እዮም ዝሰፍዩልና ነይሮም። ሕጂ እንታይ ክብል ደልየ፣ ኣርባዕተ ደርፊ ክዝክር ናይ ሽዑ፣ እወ። ናትካ ምስቲ ናይ ፌደሬሽን ምፍራስ እንዲና ኣምጺናዮ ዓንተወይ፣ እቲ ናይ መንእሰያት ጠለበ ከኣ እንታይ እዩ? መዓስ ትሒተ ነይረ፣ እወ፣ እወ። ድሕሪ ስቓይ፣ ድሕሪ ዝኹሉ ጸገም፣ መሓርኒ ይኣክል ካልኣይ ድግሲ ከይድገም፣ ኣይኣበኽንን ዶ ኣቕቢጽክኒ ቀደም? ግደይ እዩ ክጭክን፣ ሕነይ እባ ክፈዲ፣ እንታይ እያ ትብል ድሕሪኡ እስከ ዘክረኒ? እወ፣ ግደይ ክጭክን፣ ሕነይ እባ ክፈዲ፣ ንስኺ እውን ድለይ ንዓኺ ዝኸውን፣ እስኺ እውን፣ ኣነ ንዓይ ትኸውን ከናዲ፣ ኣባዲ፣ እወ። ድለይ ኣባዲ፣ እወ፣ ገለ ዓይነት፣ እወ። እወ። እንደገና፣ ናይ ተኽለ ተስፋዝጊ ዘይከውን ኮይኑኒ ናባኺ ለጊበ፣ ኣብ ክንዲ ፍቕረይሲ ንብዓት ተመጊበ ትብል። ቶፕ፣ ያ፣ ቶፕ ደርፊ፣ እወ። ኦ፣ ያ። እንደገና ናይ መሓሪ ኣብርሃ፣ ኣደይ ዶ ክብለኪስ ወይስ ወላዲተይ፣ እወ። ኣብ ትሕቲ ፈጣሪ ሃናጺት ህይወተይ። ኣደይ ብሃብታምኪ፣ ጠላም ኮይና ኣርእስታ። እወ። ኣደይ ብሃብታምኪ ውሉድ ተኾኒነ፣ እንታይ እዩ ሽግርኪ ክፈድየልኪ ሕነ ትብል፣ ንብዙሓት መንእሰያት ልቦም ዝሰለበት። ብጣዕሚ መሲጣ፣ እወ። እወ። መሳጢት ደርፊ። እንደገና ናይ ብኽራር ዝነበርኩም ተጻዋታይ መን እዩ ሽሙ? በየነ ሃብተማርያም። በየነ ሃብተማርያም። ኣስመራ ኣሎ፣ እወ። እወ። ኣዲስ ኣበባ ነይሩ ብዙሕ ነዊሕ ዓመታት፣ ሕጂ ግን ኣብ ኣስመራ ኣሎ ምስቶም ናይ ባህሊ እወ፣ ጉዳያት፣ ሕጂ እወ። እቲ ዝብለኒ ዘርእዝጊ ገብረ እግዚኣብሔር ዝደረሰሉ፣ ተፍቅረኒ ዝነበረት መከራ ወሪድዋ፣ ዘይደለየቶ ሰብኣይ ብሓይሉ ተመሪዕዋ። ትኽእሉ እንተኾንኩም ኪዱ ኣፋትሕዋ፣ ከም ዘይጠለምክዋ እውን ኣፍቂርኩም ንገርዋ ትብል። እወ፣ ተፍቅረኒ ዝነበረት ዳርጋ ዘርእዝጊ ጥራይ ዘይኮነሲ፣ ኢድ ኩላህና እያ ኣትይዋ። ተረዲእካ? ዋው። ኢንፋክት ኣነ ብዙሕ ኣብኡ፣ ኣብ ድርሰት ብዙሕ ተሓባቢረ እየ ኣብኣ። ዋው፣ ምሳ እወ፣ ጽቡቕ ጌርካ። ንሱ እንታይ ድዩ ስለዚ፣ እዚ ናይ ተሓባቢርናላ ስለ ዝኾንና፣ ንሱ ኸኣ ክራር ስለ ዝጻወት፣ ሙዚሽያን ስለ ዝኾነ ጽቡቕ ትመጽኣ። ዕስማን ሓወይ፣ እንታይ ዲና ደኣ እዚ መኣዲ እሂን ምሂን ከፊትናዮ ዘለና? ታሪኽ ናይ ማሕበራት እኮ ሓደ ሰብ ክውድኦ ይኽእልን እዩ። እንታይ ደኣ በብመዓልቱ፣ በብግዚኡ ከምዚ እሂን ምሂን እናተባሃልና እቲ ከነመሓላልፎ ዝግብኣና ከነመሓላልፍ ማለት እዩ። ሕጂ ኣብቲ ናይ ካልኣይ መደብ ዕዮ ክኣቱ እየ፣ ናብ ማትሃል፣ ናብ ሮኬት ማለት እዩ። ኣብ ሮኬት ብዙሕ ደርፍታት ኢኻ ደሪፍካ ዕስማን ዓብደልራሒም። ብጠቕላልኡ ካብ ትጅምር ኣትሒዝካ ክሳብ ሎሚ ማእለያ፣ ማእለያ፣ ማእለያ ዘይብሉ ዜማታት ንፍቕሪ፣ ንኣቦ፣ ንወላዲት፣ ንዕርክነት፣ ንማሕበራዊ ህይወት፣ ንጅግንነት ዝትንክፍ ብዙሕ ደርፍታት ደሪፍካ ጥራሕ ዘይኮነት፣ ሉንጊስት ኣኸውን ብቋንቋ፣ ብትግርኛ፣ ብትግረ፣ ብዓረብኛ፣ ብኣምሓርኛ፣ ብዝተፈላለዩ ቋንቋታት ኢኻ ትደርፍ ዕስማን። ብፍላይ ናይ ዓይኒ ምስክርነት ዝህበላ ደርፊ ኣነ ንህዝቢ ኤርትራ ካብ ቀደም ክሳብ ሎሚ ዘይብተኽ ሰራውር፣ ሓያል ዓሚቕ ስምዒት ዘሕደረት፣ ንባህርያዊ ተፈጥሮ፣ ንፍቕሪ፣ ነቲ ኣዚና ነፍቅሮ ወደብና እትዝክር ኣብ ከተማ ምጽዋዕ ትብል ደርፊ እያ። እስከ ብዛዕባ ኣብ ከተማ ምጽዋዕ ኣደንደስ ባሕሪ ትዝ ኢሉ ተዘኪሩኒ ዘሕለፍክዎ ፍቕሪ ኣዘንትወ። ናይ ብሓቂ እሳ ከም እንታይ ክገልጻ እንድሕር ኮይነ፣ ከም ወሓዚ ፈለግ እየ ድብላ። ማለት፣ ወትሩ ፈልፋሊት እያ። ክትሰምዓ ከለኻስ መመሊስካ ዘይትምኖ ዘለኣለማዊት ደርፊ እንድያ፣ ንዘለኣለም እያ፣ ንዘለኣለም እያ። ዳሕራይ ከኣ እቲ ትሕዝቶኣ ከኣኒ ቀጻሊ ንኹሉ እዋን ዝኸውን። ሕጂ ዳርጋ ዘዐወተትኒ ደርፊ ክብላ ማለት እንተ ኢልያሲ ቃል ኣጋንኖ ኣይኮነን። ስለዚ ክደርሳ ከለኹ ድማኒ ነቲ ግጥሚ ኹን ነቲ ዜማ ብሓንቲ ማለት ብወርሒ ወይ ብክልተ ወርሒ ገለ ከምዚ ቀስ ኢለ ነዊሕ እየ ወሲደላ። ኣብ ባጽዕ ኮፍ ኢለ ኣብቲ ደንደስ ባሕሪ ኣብቲ ገና ርእሲ ምድሪ ከይተመሓየሸ ከሎ እናዕለልና ምስቶም ደቂ መንእሰያት ዘለዉ ገና ደራፋይ ከይኮንኩ ከለኹ ሽዑ እዚስ ክድረፈሉ ኣለዎ ጥራይ ኢለ ኣይድያ ወሲደ። ምንዮት ነይሩካ ማለት እዩ። ካብ ቀደም ገና እወ፣ ከይጀመርካ እወ። ከለኻ። ዳሕራይ ካብ ኣዲስ ኣበባ ምጽእ ምስ በልኩ ሓትነይ ኩሉ ሻብ ኣብ ባጽዕ ስለ ትቕመጥ እሞ ስለ በዛ ዝነበረት ደርፊ እዚኣ ዑስማን ሮቢንሶን ክሪንሶን ኢኻ ኾንካ ማለት እዩ። ነታ ትምነያ ዝነበርካ። ሕጂ ምጽእ ምስ በልኩ ከኣ ኣዲስ ኣበባ ትኽ ኢለ ከኣ ናብ ኣዲስ ኣበባ፣ ባጽዕ እየ ከይደ፣ ናብ ሓትነይ ድሕሪ በዓል ኣደይ ምስ ረኣኹ ገለ መለ ሰላም ክብላ ኢለ ብኡ ከኣ ንባጽዕ ክዛወር ደልየ ማለት እዩ። ከይደ ከኣ እንደገና ሽዑ ከኣኒ ንዓ ዘኪረ ነታ ቦታ። ኣብኣ ከይደ ከኣ ኣብ ከተማ ምጽዋዕ ጥቓ ደንደስ ባሕሪ ትዝ ኢሉ ተዘኪሩኒ ዘሕለፍኮ ፍቕሪ። እዚኣ ጥራይ። ዋው። እዘን ክልተ መስመር ጽሒፈ ካልእ ቀስ ገይረ ድሕሪ እንደ ብለካ እሞ 6 ወርሒ ክኸውን ዳርጋ ወሲዳ። ቀስ ማለት ገለ ገለ ኣብ ገለ ሓንቲ ቤት፣ ሓንቲ ገዛ ጽሕፍ ወይ ሓንቲ ማይ ቤት ጽሕፍ። ኣዝማች ግን እቲኣ ከተማ ምጽዋዕ ነይራ ማለት እዩ። እዋ። ደሓር ዜማኣ ክገብራ ከለኹ፣ ጸሓይ ዕራርቦ እዋን ምስይ ምስ በለ፣ ቁሩብ ሙቐት ጠፊኡ፣ ምድሪ እውን ዝሓለ፣ ምድሪ እውን ዝሓለ። ይሓስብ ነበርኩ ክደናፈቕ ጀሚረ። ይሓስብ ነበርኩ ክደናፈቕ ጀሚረ፣ ድሮ እኳ እነኹ። ንብዓተይ ቆጺረ ድሮ እኳ ላሊላላላ፣ ላሊላላላ። ንኸምጽኣሲ ጠጠው እብል ነይረ፣ ተረዲእካ? ተኣብየኒ ነይራ እታ ዜማ። ላሊላላላ ትብልሲ፣ ንዓ ንኽውድኣ ቴክኒክ ወይ ተመክሮ ወይ ትምህርቲ ናይ ሙዚቃ ስለ ዘይብለይ፣ ብስምዒት ስለ ዝገብሮ ዝነበርኩ፣ ኣብያትኒ፣ ኣብያትኒ ትነብር። ሓደ መዓልቲ ኣንጊህና፣ እብራሂም ገዓስ ዝበሃል ነይሩ ዓርከይ መማህርተይ፣ እዋ። ወዲ ገዓስ ንብሎ። እዋ፣ ፈልጠ። እወ፣ ምሳይ ሓዲሩ፣ ንግሆ እስከ ንዓናይ በጃኻ በዚ ማይ ጨወት፣ ሕጂ፣ ኣብቲ እዋንቲ፣ ሰላተ ሱብሕ ዝበሃል ኣሎ ናይ ንግሆ ትፈልጥ ኢኻ? ኣቦይ ሽዓ ተስኡ እብለና። ዳሕራይ ክምለስ ከሎ እንተዘይተሲእኻ በትሪ እያ። ግን ሽዓ ንሕና፣ ኣብ ደገና ሓዲርና ገለመለ ስለ ዝነበርና፣ ኣቢልና ንዓ በል ቀልጢፍና በትሪ ከይመጸት ከላ እንታይ ሽሙና ንኺድ ንብል ማለት እዩ። ያ። ንማይ ጨወት ገጽና። ሕጂ ኣብቲ ናይ ማይ ጨወት ምስዚ ጮቕጮቕታ ናይ ኣዕዋፍ ናይ ንግሆ፣ ክልቴና እናዕለልና ከለና ምስኡ፣ ኣታ ወዲ ግደፈኒ ሓንቲ ኣይድያ መጺኣትኒ ኣላ ኢለ ከይድ፣ ናራሪራራ፣ ዳሪራሪራራ፣ ድሮ እኮ ናሪራሪዳዳ፣ ዳራዳዳዳዳ ትመጸለይ ማለት እዩ። እዋ፣ እዚኣ እታ ዜማ ትመጽእ። ዳራዳዳዳዳ ትብልሲ? እታ መዕጸዊት፣ እወ። ያ። ሽዑ ምስ መጸትለይ ግደፎ፣ ቴስታ እየ ገይረ። ንዓ እታ፣ ንዓ እብራሂም፣ ስምዓያ፣ ገለ መለ ብሎ። ወዲኣያ ሽዑ ብለካ፣ ኣስተንፊሰ ማለት እዩ፣ ድሕሪ ክንደይ። የፕ። ሕጂ ሽዑ መደብ ከኣ ናይ ኩሉ ሻብ ኣብ ሮኬት ይኹን ወላ ኣብ ማትኣ፣ ኣብ ቀልጢፍካ ኣይትገብርን ኢኻ። ኣብ ዓመት ክልተ ግዜ። እዋ። ሓንቲ ብ6 ወርሒ ትገብራ፣ ሓንቲ ከኣ ዓመት ምስ ኣኸልካ፣ ክልተ። ሕጂ ከምኡ ስለ ዝኾነለይ ኣርኪባ ነታ ዳሕረወይቲ መደብ። ማለት እዩ፣ ነታ ናይ ኣብዚኣ ዓመት እንታይ ዚሩ ተዘኪሩኒ ዘሕለፍክዎ ፍቕሪ። ኣብ ከተማ ምጽዋዕ ጥቓ ደንደስ ባሕሪ። ዚሩ ተዘኪሩኒ ዘሕለፍክዎ ፍቕሪ። ኣብዚኣ እንታይ ክገልጻ ፈቱ መስለካ ዑስማን፣ ብዛዕባ ናይ ኣብ ከተማ ምጽዋዕ? እወ። መቸም፣ በዓል ጊድዮን መንገሻ፣ በዓል መምህር ሰሎሙን፣ በዓል ጸጋይ ተስፋይ፣ በዓል ኣብርሃም እልፌ፣ በዓል መሓሪ ዘኪርካ? ኣብርሃ፣ ኦ ያ፣ በዓል ገብረሂወት ቀለታ፣ ተስፋንኪኤል ቀለታ፣ ሚካኤል ወልደሩቺ፣ ፍቓዱ ወልደትንስኤ፣ ግርማይ ቻንዳን፣ እዚኦም ብሰፊሑ እወ። ታሪኾም ክንምጽኦ እንዲና። እወ። ግን ሓንቲ ነገር ኣላ ኣነ ዝፈልጣ፣ መቸም ትፈልጦ ኢኻ፣ እቲ ዕርክነት ናይ ኩሉና ዝነበረ፣ እቲ ኩሉ፣ እወ። ሸሪጥ ናስትሮ ዘባዝሕዎ ዝነበሩ ኣቶ ብርሃን ሰጊድ እዮም። እወ፣ እቲ ኣቶ ሪል። እወ፣ እቲ ሪል፣ እቲ ሪል እዩ ዝበሃል እወ፣ ነይሩ። ሪል ዝነበረ፣ እወ፣ እቲ ናይ ቀደም። ሕጂ ምሸት ምሸት፣ ምሸት፣ እወ፣ ምሸት ምሸት ሓደ ሓደ ግዜ ንጸጋይ ተስፋይ ሽጥ ኢሎም ህቦ እዮም። እወ። ሕጂ እንታይ ንገብር? ተታሒዝና ኸይድና ኣብ ብዙሕ ሰብ ዝተኣከባ ባር ንኣቱ። ኣያ። ሕጂ እዚኣ ሸሪጥ ትሽየጥ ኣላ ምስ ተባህለ፣ ግርህ ኢሉ ዝገዝኦ ሰብ የለን። ኣስምዕና ንኽትብሎም እውን ክንደይ ጸገም እዩ። ክላ ክንደይ ሸሪጥ ኣለኒ ብዙሕ እንዲ ቡቡቡ ምስ በለት ምኽንያት ደሓን ኢልና ደፊእና መቸም ምስ ሃብናያ ንኽትስማዕ ኣብ ከተማ ምጽዋዓ መጀመርያ ተሓቲማ። እወ፣ እታ ደርፊ ሕጂ ኣብኣ፣ እወ፣ ሓቂ ሓይሽ ኣብኣ ኣረፋይነ ገብሩ ሳክስ ሶል ዝገብራ መእተዊ ንበይና ዓይነት እያ ነይራ። ብጣዕሚ ማራኺት እያ ነይራ። ብጣዕሚ። ኣብታ ኦሪጂናል ትዝከረኒ ሕጂ። ኣነ እንደ ሂበዮም። እወ፣ ጽናሕ ክውድአልካ። ሕጂ ኣብዚ ባር እዚ ኩሉ ሰብ ተኣኪቡ ከሎ እታ ደርፊ ክትስማዕ ሳክስ ተታታታታ ኢሉ ምስ ኣተወ ኣብ ከተማ ምጽዋዕ ክትጅምር ከለኻ ኣይንደሊና ክንከይድ ደሊና ኣጥፊኣ ሃበና ንብላ። ኣጥፍእ ከተብላ ከላ እቲ ኩሉ ህዝቢ ኣብኡ ዝነበረ ኡይ ይብል። ሽዑ ክንዲ ንሕና ንልምን ሽጠለይ ኢላ ንጸጋይ ተስፋይ፣ ዋና ቤት ንጸጋይ ተስፋይ ትልምኖ። ስለዚ ገና ናብ ህዝቢ ከይበጽሐት ከላ፣ ገና ጅምር ክትብል ከላ ኣብ ከተማ ምጽዋዕ ምስቲ ኩሉ መደባት ዘቕረብካያ ብሓፈሻ ነቲ ማሕበር ብፍላይ ከኣ ንዓኻ ዓቢ ክብሪ ይህበካ እየ ዑስማን ዓብደርሒም። ኣብ ከተማ ምጽዋዕ ጥቓ ደንደስ ባሕሪ። ክቡራትን ክቡራንን ተኸታተልቲ መደብና፣ መሳጢ ዝኾነ ዕላል ይትባረኽ ገብረትንሳኤን ዑስማን ዓብደርሒምን ክንሰምዕ ጸኒሕና። ቀዳማይ ክፋል ኣብዚ ጠጠው ኣቢልና፣ ኣብ ዝመጽእ ሰሙን እቲ ኣደናቒ ዝኸውን፣ ኣብ ገዛና ዘለኹም ተቐማጦ ሰብ ክራይ ቀልጢፍኩም ውጹለይ፣ ክመጽኦም ስድራይ። ከምኡ ኸኣ ሓረስቶት ኣብ ዘራእቲ ኤርትራ ዘለኹም ማሕረስኩም ትሓርሱ ብኽንደይ መከራ፣ እዚ እውን ምግዳል እዩ ንማሕበራዊ ናብራ እናበለ ንሓረስቶት ኤርትራ ዘተባብዐሉን ንሰውራ መንእሰያት ከም ጨጉሪ ከም ዝዓስሎ ከም ንህቢ ገይሩ ኣብ ናጽነት ዘብጽሐና ሓያል ዜማታት ናይ ስነ ጥበባት ኤርትራ ብዕስማን ዓብድርሒም ዝቐረበ ኣዝዩ ኣዝዩ ኣገዳሲ ዝኾነ ታሪኽ ስነ ጥበብ ኤርትራ ኣብ ዝመጽእ ዘሎ ሰሙን ካልኣይ ክፋል ከነቕርብ ኢና። ክሳብ ሕጂ ብዓቕልን ብትዕግስትን ክትከታተሉን ዝጸናሕኩም ልባዊ ምስጋና የቕርበልኩም። የቐንየለይ። ኣሰናዳእን ኣቕራብን ይትባረኽ ገብረትንሳኤ። Have a wonderful, great weekend. Thank you very much. Who doesn't love a couple songs about sunsets, love affairs, and